ሰላም ሰላም ኣሕዋት፣ ሃመይ ኢኻትኩም? ደሓን ኢኻትኩም? እሺ፣ ለማዓንቲ ለ ከም ዝተለመደ ፕሮግራምና ጀምርና ኢና። ክሳዕ መጨረሻ ተኸታተሉና። ንኽድ። ጸርሒ የኔ ማር። ዋ፣ መሬት ከም ዘለኪ ሰሚዐ ፍቲ ጎላጉል። ግን ኣነ ንመሬትኪ ኢለ ኣይኮንኩን ቀሪበኪ። ፍቕሪ ዕውር፣ ብፍቕርኺ ዓዊረ ኣንቲ የኔ ማር። እወ፣ መሬት ደኣ ኣለኒ። ግን ኣነ ትፈልጥ ኢኻ፣ ሱዳን ክንደይ ዓመት ከርተት ኢለ። ህይወት እውን ክደግም ኣይደልን። ሕዚ ሰላማዊ ሰብ፣ ናይ መንፈሳዊ ሰብ ዘድልየኒ ዘሎ። ዋው፣ ትኽክለኛ ሰብ ኢኺ ረኺብኪ ቤብ። ኣነ ካውቦይ ኢልኪ ኣብ ትግራይ ተጠየቕኪ። ሰሪሑ ገዝኡ፣ ተዘሚሩ ገዝኡ፣ ጽጉማት ዝሕግዝ ይብሉኺ። ማንም ተጠየቕኪ፣ ትኽክለኛ ሰብ ኢኺ ረኺብኪ። ሓቢብቲ፣ ስልኪ ይድወለኒ እስኪ ሓንሳብ። ላውንድ ግበሮ። ያ። ላውንድ። እሺ። ኣንቲ ቤብ፣ እዞም ኣሞራ ሰማይ ሽጋራ ምስሓብ ጀሚሮም። ቃላት ዝኾን ሓሲብክዮ ዲኺ? ርእሰይ እዮም ኮንኩልል ነይሮም። ጎልደን እዮም ከኣ ጨሱ፣ ተኣምራዊት እዮም እዞም ኳኽ ሎሚ። ሓሳዊ። ኣምታይ ነው ኣሞራ? ሄሎ፣ ሄሎ። ሄሎ። እንታይ ኢኻ ኮንካ ወዲ ሓፍቲ? ንዓና ጭፈረሎ ይስተሎ ንዓ ቅልጥፍ። ሰብ ተጋጊኻ ኣለኻ ኣንታ ብርሀ። ሳይሞን ዶ ኣይኮንካን? እወ። እሞ ንዓ ቅልጥፍ ይሰትሎ። ርሃ ወለላ። እሞ ሕዚሲ እዛ ናይ መሬት ጉዳይስ ከመይ እያ እኒኣ? መሬት ደኣ ናብ ኣቦይ ዘዋይሮ እየ እንዴ? ርኹስ። ግን እኮ ካልኣይ መሬት ነይሩኒ። ቤብ፣ ቤተ ክርስቲያን ከ ክስዕም ከይደ። ዋህ፣ ኣታ እናኾንኩ። እሺ፣ ቆልዓ እሞ ቁጽርኒ እንኮ ኢለካ ኣለኹ። ድሮ ኣፍቂርካስ ቆጺርካ ችክ። ክገርመካ ከዛ ናይ መጀመርያ ፍቕረኛሲ። ጽናሕማ። ዋይ፣ ቃሉ። ቅድሚ ኸዚ ነይራትካ እያ እታ? እወ ነይራትኒ። ኣታ ናይ ሎሚ ቆልዑ እኮ። ኣነ ሲንግል እየ፣ እንታይ ዲኹም ትብልወን? ንኽተፍቅረካማ ቆፍጠን ትብል ኔርካ። ብጌጋ የፍቅረኪ እየ ትብል ቃል ትነግራ የብልኻን። ጌጋ። ተተኻኢሉ ምስ ሰለስተ ኣርባዕተ ኣጓላት ትርእየካ እኒዋ። ንኽትቐንእ። እዋ፣ ካብኡ ለለ ብመልሓስኻ H2O ትገብራ እኒካ። ኣቸቶ፣ እንታይ፣ ኣበይ? H2O፣ ማይ፣ ማይ ማለት እዩ። ማይ ትገብራ እኒካ። ብዚ ንርእየካ ኣለኹ፣ ኣይኮነ ማይ ምግባር፣ መልሓስኻ ማይ የዝህም። ማይ የዝህም ሓወይ። ያው ሓደ ሓደ ግዜ ለመስዋእቲ ኣድላይ እዩ። ትርኢ ኣለኻ ዓይነይ፣ ያው ብሰንካ እዩ። ተባኢስካ ኣላ። እዋ። እዚስ ንዓኻ የድሊ ድዩ ኮይኑ እንታ? ድሕሪ ሰለፋ ታይ ተረፋ? ድሕሪ ሕጂ ደጊምካ ቻፓ ጓል ኣንስተይቲ ከይትርኢ። እሺ። ሕጂ ቡሓስ ተላኢካ ኣለኻ፣ ከይትርሓቕ። እሺ። Few moments እሺ። later. ቻፓ እንስ እንኳን ደኣ ኣነ ንጉስ ዘውድቓ። ኧረ ቻፓ። ክቕርጸን ምስ ረኣኹ ናብቲ ዝኸተማ። ክጥምተን ስጥሕ ኢለ ድሕሪኡ። ወይ ሕማቕ ኣመል። ሓፍተይ፣ ናበይ ንኸድ? ኤይ። No, no, no. ወይ፣ ወይ። ሳጅን ዲኺ? እንታይ ኮንካ? ከመልክት እኮ እየ መፂአ ነይረ። ስለምንታይ? ዋዕ፣ ትማሊ እኮ እዮም ስለያው እናተኸታተሉ እናሃለውስ፣ ካብኡ እታ ሰበይቲ ወዲቓ ስጥሕ ኢላስ ኩዕሶ ድዮም ክሪኡ ከይዶም። ቦይካ። ወይ፣ ወይ። ሳጅን። ተሳኺዑ፣ ተሳኺዑ። ንዓ። ቻፓ ናይ ጓል ከይትርኢ ዶ ኢለካ? ኧረ ሳጅን፣ ኣነ ቻፓ ኣይረኣኽዋን። ሰለፋ እኮ እዩ። ድሕሪ ሰለፋ እንታይ ከይትርኢ ተባሂልካ? መን እዩ ረኢልካ ቻፓ? ኣይ ሕማቕ ኣመል። ብሓደ ኸዳ። ኣጋጣሚ ደኣ ኮነ ኢለ ሓኺ ከተማ እየ። እምባ ጅግና ኢኻ። ጅግና እየ። ትማልማ መን ሞይቱ እዩ ገዛ ኣውያት ነይሩ? ዋይ፣ እታ ሰበይተይ ደኣ ኮነ፣ ዋይ፣ ተሓዲገላ። ስቕ ኢለ ትደቆስክዋ፣ ተቆርክዋ፣ ሰጉዲ ስቕ ኢልካ ንቕድሚት ድሕሪት ስቆ የቢለያ። ለኣዋኻ ዲኻ ትገድፋ ነይርካ ሓድጉ? ኣባህላይስ ናይ ወዲ ድምፂ እዩ ነይሩ። ኦ፣ ስማ፣ ሰዓል ደኾን ሒዝዋ፣ ምስ ሕማማ እኮ እዮም። ኣታ ሞትሩስ? ሞጽእ ኣብያስ? ንኣሕልፍ። ኤይ! ኣደዳ መቖጥ ቡና ኮይኑ ሰብኣይ። ንኣሕልፍ ከ? ይብለካ ኣለኹ። ኪላ፣ ረሲዐየ ነይረ። ንዕና እንታይ ደሞ ሕለፍ ንዓ። ጊዮርጊስ እኔና ጸበል ንኽእል ገዛ። ናምታይ ጊዮርጊስ? እታ ደሞ ዓዲ ዕለት 4 ጎይታ። ኣይ፣ ኣብዚ ወርሒ ዳ ኾነ። ኣብዚ ወርሒ እኔለ ተወደ ቁራር መሳለሲ። ኣታይ። ኣይነገላግል። መጽሓፍ ጎይታ ወይ። ኣይ፣ ስዕየ። እምበይታይ፣ መጽሓፍ። ኣይ፣ ንዕና እንታይ ደኣ ኣረጋዊ? ናይ ዶ? ዋ፣ ኣሕሊፍኩም ትውና፣ ኣቶም ጎተት ባዕልኻ። ንዕና እንታይ ደኣ ጸበል እኔዋ? ንዓ ሕለፍ እየ ኣለካ ኣለኹ። ተልዒልዋ ለለ መጽ ኣለኹ። ዋይ፣ እኒኻ ሙቱስ። ኣይ፣ ካልእ እኮ ሓዚ ንሕረግዳ፣ ስለ ካልእ። ንዓ፣ ንዓ እየ ኣለካ ኣለኹ። ሕረግዳ፣ ኣይ፣ ኣረጋዊ፣ ሕረግዳ ንፍትህ ኣረጋዊ። ወይ ቦልየ፣ ወይ። ኣረጋዊ፣ ኣይ። ሓያላት ኣንስቲ ትገጥም ኣለኻ ከምዝብል። ኣውቼ ቲክቶከር። ሰላም ድዩ? ከምኩማ ኸፊእኪ ነገር። ጨነቐ የኒ ሎማዓንቲ ሓንጎፋ። ተጨነቂ። ቲክቶከር ኣውቼ ክትም ተመርያ። ኣውቼ ቲክቶከር። ዋ። የስ፣ ኳሰይ፣ የስ። ናይ ድኮ እግሪ። ሴት ልጅ መረዳት ቀላል ነው። እሺ። ሴት ልጅ መረዳት በጣም ቀላል ነው። ለምሳሌ፣ እሺ። እሺ ካለች እምቢ እያለች ነው። እምቢ ካለች እሺ እያለች ነው። አንዳንዴ እሺ ካለች እሺ እያለች ነው፣ እምቢ ካለች እምቢ እያለች ነው። ሌላ ቀን ደግሞ እሺ ካለች እሺ እምቢ እያለች ነው፣ እምቢ ካለች ደግሞ እምቢ እሺ እያለች ነው። ሲ? በጣም ቀላል ነው። ጨለ ትለትካ ጨለው፣ እምቢ ትለትካ ለ እምቢው። ጨለ እምቢ ትለትካ ለ እምቢ ጨለው፣ እምቢ ጨለ ትለትካ ለ ጨለ እምቢው። ቃል ነው። ዋ፣ ናይ ጓል ባህርያት ንእሽተይ ኺድ ደለ ምዃኑ ንምግላጽ መስለኒ። ምስ እንዳሓዞ። ሸክ ሓልፈለይ ኮ ነይሩ እቲ ዕላማይ። ዋይ፣ ኳሻ ይትፈልጦ እሺ። ዋይ፣ ዋይ፣ ቀደም ይጫወት ነይረ ኣብ ማንቸስተር። ነገሩ ዓድና ማበይ ትፈልጥዎ። ኣበበ በቂላ ጥራሕ እግሪ ጎዩ ታሪኽ ሰሪሑ እምበይ። ኣረጋዊ ታይ ሰሪሑስ ኣይትፈልጥዎ። እምበይኻ? ዋይ፣ ዋይ። እምበይማ ብሳእኒ ሸራኽ ሸውዓተ ጎል እቲ ሃትሪክ ክሰራሕ ክስኣየ ነይረ ኣነ ገርመካ። ኣይ፣ ስሙንታ፣ ኣኾ፣ ደልኹም ኢለ ደ። ታሪኽ እግሪኹም ኣይትኹምስ፣ ታሪኽ ስባ ምሳና እኒኦ። እቶም ሸጥላ ኣገዳ ታይ ታሪኽ እኒአካ ስኻ ስቕ። ዋ፣ ይኾነ፣ ሓዲገየ። ታዲያ ታሪኽ፣ ታሪኽ ኢልኩም ኣኾ ኢልኩም? ዋይ፣ ኣታ፣ ታሪኽ ኢልኩም እውን ኣበልኩም ቀደም እዩ ፍለጠኒ። 83 ይኾን፣ 84፣ እምፀት ዓለም እናተዋጋእና ኢና። ሶይሎ መዓት ሸሾ ይመፁ እኒኦ። ሶይለ፣ ተባንቋርክዎ፣ ተባንቋርክዎ ሶይለ። ኣያ ዓይኒ። ደሓር ስማ ሓደ ኣብዩ። ኣብዩ ሶይሉ መዓልቱ ግዳ ኣኺላ ላዘለለ፣ ላዘለለ፣ ላዘለለ ኣብዩ። ደሓር ይፈልጠኒ። ኣሸጊርካ። ኣሸጊሩ ኣብዩ ስኢሉሲ። ተሓሙስ። ተሓሙስ ኣብዩ ስኢሉ መዓልቱ ግዳ ኣኺላ። ሶይለ ትፅምም ሒዘሲ። ተኩሳ ተሓደጎሲ። ገርመኩም ኮይ። እደ እግሪ ብሓደ ግዜ። ዋ፣ የጥይት ዲኻ ተኩስኻ? ታይ እደ እግሪ ብሓደ ኸታ? ኣጋጣሚ ዳ ኮነ ኢለ ሓኺ ከተማ ልየ እየ። እምባ ጅግና ኢኻ። ቀሺ ተስፋይ። ተዘክሮ ጉማየ። ሓደ ሃብቱ ብርሃን። እቶም መዓውስ ተኣርጉ ኢሎማ። ተኣርጉ ኢሎ ድምፂ ለጠፉ ተኣርጉ ኢሎም። ወይጣ። ዋይ። እሺ ክቡራት ተኸታተልቲ፣ ናለማዕ ፅሕና ምድላው እዚ መስል ፀንሑ። ርቀት ፀለለ ውስኽስኽ ኣብልና ምልክዕ ኣብልና ንመፅና። ስለ ተኸታተልኩምኒ ብጣዕሚ ዳመስግን። ቻው፣ ዳሕና ቃኒ።